ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ዝኸበርኩም ተኸታተልቲ ሬድዮ ስኒት፣ ካብዚ ቀጺልና ክልተ ሰሙናዊ መደብ ኤርትራ ብድሆታት ፍትሒ፣ ሰላምን ዲሞክራስን ብዝብል ኣርእስቲ ክነቕርበልኩም ኢና። ሰናይ ምክትታል። ዓንዳሪ ኢሰያስ እንታይ በለ ገዲፍና፣ ኣብ ብኸመይ ቀልጢፉ ይእለ ነተኩር። ኣብዚ ቅንያት እዚ ኩለን ወይ መብዛሕትአን ብኤርትራ ዝግደሳ ማዕከናት ዜናን ናትና ናይ ኤርትራውያን ደለይቲ ፍትሕን ለውጥን መራኸቢ ብዙሃንን መደበራትን እንተላይ ብውልቂ ዝቐርቡ ርእይቶታት፣ ሓተታ፣ ቃለ መሕትታትን ዘተታትን ብዛዕባ ሓደ ወይ ተመሳሳሊ ዛዕባ ክዛረባ ምቕናየን ዘገርም ኣይኮነን። ብፕረዚደንት ሃገረ ኤርትራ ዝፍለጥ ውልቀ መላኺ ኢሳያስ ኣፈወርቂ ኣብ ክልተ ክፋል ዝተመቕለ ቃለ መሕትት ኣብ ዘቤታውን ዞባውን ጉዳያት ሂቡ። እቲ መደብ ንነዊሕ ዝኸደን ኣዝዩ ሃውታትን እዩ ነይሩ። እዚ ጥራይ ዘይኮነ፣ መግለጺኡ ንዝኾነ ህልው ኩነታት ኤርትራ ዝፈልጥ ሰብ ወይ ሰማዒ ንፕረዚደንት ኢሳያስ ዝምልከቱ ሓያሎ ሕቶታት መቕረበን ምተገረመን ነይሩ። እቶም ሕቶታት፣ እዚ ሰብ እዚ ናይ ኣየነይቲ ሃገር መራሒ እዩ? ናይ ኤርትራ ድዩ ወይስ ናይ ኢትዮጵያ? መራሒ ድዩ ወይስ ናይቲ ዞባ ጠቕላላ ወኪል? ንናይ ካልኦት ሃገራት ጉዳያት ንዑ ብዝጥዕሞን ዝመስሎን ክትንትንን ክፈርድን ክወራዘን ዝረአ በየናይ መዐቀኒ ተበጊሱ እዩ? ንኣብነት፣ ፈደራላውነት ንኢትዮጵያውያን ኣየዋጽኦምን እዩ። ደቡብ ሱዳን ክትፍለ ኣይነበራን። መራሕቲ ሱዳን ማፍያታት እዮም ነይሮም። ካልእን እንታይ ኣእተዎ ወይ ይምልከቶ? ካብተን ሃገራት ወይ ህዝበን መን ምኽሪ ወይ ሓበሬታ ሓቲትዎ? ናይ ሱዳን፣ ደቡብ ሱዳን ኮነ ኢትዮጵያ ምሕደራ ብቐዳምነት ንዓኣቶም እዩ ዝምልከት። ምልዓል ካብ ዘይተረፎ ግን፣ ምስ ሃገራዊ ረብሓን ጥቕምን ኤርትራ ተሓሒዝካ ደኣ ክቐርብ ነይርዎ እምበር፣ ንኤርትራን ህዝባን ረሲዕካ ወይ ጎሲኻ ብናይ ኢትዮጵያ ጥራይ ተሓላቕን ሓላይን ምዃን ወይ ምምሳል ሙስሉይነትን ቅጥፈትን እዩ። እታ ጌም ኦቨር ተባሂሉላ ዝተሳዕረት ወያነ፣ ሎሚ ልኡላዊ መሬትና ባድመን ካልእን ምምላስ ኣብያትና ኢልካ ናይ ኲናት ነጋሪት ምህራምከ እንታይ ፋይድኡ? ንምዃኑ ኢትዮጵያ ኣብዚ ግዜ እዚ ኣብ ትሕቲ እቲ ሽልማት ሰላም ኖቤል ዝዓተረ ዶክተር ኣብይ ኣሕመድ ከመይ ኣላ? ንሱ ብናይ ሰላም ጻዕሩ ወይ ኣበርክትኡ ያኢ ኖቤል ተሸሊሙ። እንተኾነ ግን ኣብ ባይታ ዘይተኣደነ ኣጽዋር ኲናት ይሽምት፣ ከምኡውን ምስ ፈረንሳን ካልኦት ሃገራት ምዕራብን ብዛዕባ ምምስራት ሓይሊ ባሕርን ምድልዳል ካልኦት ኣካላት ሓይልታት ምክልኻሉን ኣብ ሰፊሕ ምምይያጥ እዩ ዘሎ። ውሽጣዊ ርግኣትን ህልውናን ኢትዮጵያኸ ከመይ ኣሎ ንዝብል ዓሚቕ ትንታነ ዘየድልዮ ርኡይ ነገር እዩ። ብናይ ብሄራት ጎንጽን ግርጭታትን ካልኦት ጸጥታ ጠቀስ ብድሆታትን ትሕመስ ዘላን ናብ ምብትታን ከይትኣቱ ተስግእ ዘላ ሃገር እያ። እዚ ንዓና ብኸመይ ይጸልወና? ኩሉ ካልእ ገዲፍና፣ በቲ ኢሳያስ ዝፈጠሮ ዘይቁርዑይ ኣመራርሓን ዝህቦ መግለጺታትን ምስ ዶክተር ኣብይ ብኢደ ወንኑ ብዘይ ኣፍልጦን ባርኾትን ሕጋውያን ሃገራውያን ትካላት ዝፍርሞ ዘሎ ጌና ትሕዝትኦም ብዝርዝር ዘይተፈልጡ ስምምዓት ሃገርና ኣብ ሓደጋ ትወድቕ ኣላ። እቶም ብመስዋእትናን ጅግንነትናን ተሳዒሮምን ሓፊሮምን ካብ ሃገርና ድሕሪ ምልቃቕ ኣድብዮም ግን ከኣ ተኣዲቦም ዝነበሩ ኢትዮጵያውያን ባእታታት ትምክሕትን ሓለምቲ ዓባይ ኢትዮጵያን ዳግም ዓው ኢሎም ብድፍረትን ብዘይ ሕፍረትን ይነጣጠፉ ኣለዉ። ባሕሪ ዘጠቓለለት ኢትዮጵያ ንምፍጣር ወይ ዳግም ንኤርትራ ንምምላስ ኢሎም ዝሓልሙ ናይ ኣምሓራን ካልኦት ሰዓብቶምን ኢሳያስ ኣበራቢሩልናን ኣተባቢዑልናን ኣሎ። ንዓና ኤርትራውያን ድማ ኣንዒቑናን ኣዋሪዱናን። ከም በዓል ተኣምራት ነገራ ዝኣመሰሉ ካብ ጭቁን ብሄረ ኦሮሞ ዝተወለደ ተራ ሰብ ጉጉይን ዝበለየን ናይ ቅድሚ 100 ዓመት ሕልሚ ብጋህዲ ክጉስጉሰሉ ይስማዕ ኣሎ። እቲ ናይ ታሪኽ ስግንጢር ድማ ንመራሒ ናይ ሓንቲ ልኡላዊት ሃገር ብጋህድን ቃልዕን ንሃገርካን ህዝብኻን ስለ ዘዳኸምካልናን ንዘይሕጋዊ ወራርን ጎበጣን መሬት ንኤርትራ ብሓይሊ ሓንቲ ድኽምቲ ክልል ኢትዮጵያ ንኽንገብራ ስለ ዝሓገዝካና በዓል ውዕለትና ኢኻ ክብሎ እንከሎ ዘሕፍርን ዘጉህን ግን ከኣ ገለ ሓቅታት ዘለዎ መግለጺ ብድዐ እዩ። ኢሳያስ ብሓቂ ዓንዳርን ናብ ዕብዳን ዝቀራረብ ኣገላልጻን ኣተሓሳስባን ዘንጸባርቕ ኣብ ናይ በይኑ ሕልማዊ ወይ ከኣ ፋንታስያዊ ዓለም ዝነብር ንጹል ብብድዐን ጽልእን ኣንነትን ዝሰኸረ ሰብ ምዃኑ ብጋህዲ ደጋጊሙ ይመስክር ኣሎ። እቲ ዘሕዝን ግን ናይ ሃገርናን ህዝብናን ዕድል ኣብ ኢዱ ጨቢጡ ብምልካዊ ገባትን ኣጽናትን ሜላታቱ ንሃገር የፍርስ፣ ንህዝቢ የሳቕን ይጭቁንን ስለ ዘሎ ሸለል ኢልካ ክሕለፍ ዘይከኣልን ዘይግባእን ምዃኑ እዩ። ኢሳያስ ኣብ ቃለ መሕትቱ ንኹሎም ባዕሉ ዝፈጠሮምን ዘጋደዶምን ጸገማትን ፍሽለታትን ኣብ ኤርትራ ከም ናይ ትሑት ደሞዝ፣ ሕጽረት ኣባይቲ፣ ጸዓት፣ ናይ መነባብሮ ክብደትን ክቱር ዝቕባበ ዋጋታትን ካልእን ሕቶታት ክጠቅስ እንከሎ ከም ዝኾነ ስልጣን ወይ ተራ ዘይብሉ ተዓዛባይ ይመስል። ስለምንታይን ብኸመይን ዝብሉ ሕቶታት ከይመለሰ ንሱ ንባዕሉ መራሒ እኳ ደኣ ቅጥዒ ዝሰኣነ ምልካዊ ናይ ገባርን ሓዳግን ኣካይዳ ዝኽተል ስለ ዝኾነን ዝነበረን ናይ ኩሎም ኣብ ኤርትራ ዝተራእዩ ቁጠባዊ፣ ፖለቲካዊ፣ ማሕበራዊ፣ ባህላዊ፣ ምምሕዳራውን ካልእን ፍሽለታት ተሓታቲ ንሱ እዩ። እዚ ነቲ ገበናቱን ግህሰታቱን ግፍዕታቱን ከይደመርካ እዩ። ን30 ዓመታት ንሃገርናን ህዝባን ኮነ ኢሉ ናብ ደልሃመት ክመርሕ ጸኒሑ፣ ሕጂ ከም ሓድሽ ጀማራይ ኮይኑ ዘይትግበሩ ከንቱ መብጽዓታትን ሓሶታትን ክዝርዝር ክትሰምዕ እንከለኻ ህዝብና ብሓቂ ዘይተዓደለ ህዝቢ ምዃኑ ይስወጠካ። ኣብዚ ግዜ እዚ ኤርትራ ሃገርናን ብፍላይ ከኣ እቲ ውሽጢ መተንፈሲ ስኢኑ ዘሎ ህዝብና ብሓቂ ኣብ ዘሕዝን ኩነታት ይርከብ ኣሎ። ስለዚ እቲ ብዚ ክለዓል ዘለዎ መሰረታዊ ሕቶ ኢሳያስ እንታይ በለ እንታይ ክኽብል ነይርዎ ዘይኮነስ፣ እቲ ክለዓል ዘለዎ ሕቶ ስለምንታይ እዩ ኢሳያስ ከም መራሒ ኤርትራ ቀሲኑ ዝቕጽል ዘሎ? ስቓይ፣ ውርደትን ስደትን ህዝብና መዓስ እዩ ዘብቅዕ? ኢሳያስ ክሳብ ክንደየናይ በሊሕ ወይ ፍሉይ ክእለት ዘለዎ ኮይኑ እዩ ንኣስታት 5 ሚልዮንን ልዕሊኡን ህዝቢ ዘከላብት ዘሎ? ኩልና ከም እንፈልጦ ሃገርና ኤርትራ ብኸቢድ መስዋእቲ ብሉጻት ደቃ ዝተረኽበት ልኡላውነታ ዝዓቀበትን ሃገር እያ። ኢሳያስ ኣብ ስልጣን ዝቕጽል ዘሎ ድማ ብናቱ ብርትዐ ወይ ሓይሊ ዘይኮነስ ብናትና ድኽመት ወይ ስንፍና፣ ዘይምሕባርን ዘይምጥርናፍን፣ ተወፋይነት ጎዲሉ እንታይ ገደሰኒ ስለ ዝሳዕረረ ምዃኑ ነቲ መሪር ሓቂ ክንኣምነሉ የድሊ። ኣብ ውሽጥን ወጻእን ዘሎ ህዝቢ ኤርትራ ሓድነቱ ኣደልዲሉ ንጹር ስትራተጂ ሓንጺጹ ንኢሳያስን ስርዓቱን ምስቶም ውሑዳት ተሓባበርቱ ከይወዓለ ከይሓደረ ክድርብዮም ይግባእ። እቲ ከመይ ዝብል ሕቶ ብዙሓት ክኢላታት፣ ምኩራትን ለባማትን ተቓለስቲ ዘቕርብዎ ዘለዉ እማመታት ምርኣይ ይከኣል። መጀመርያ ኣብ ውሽጢ ሃገር ዘሎ ህዝብና፣ ብቐንዱ እቶም ኣብ ሓይልታት ምክልኻል፣ ፖሊስን ጸጥታን ዘለዉ ኣባላት፣ ብፍላይ ከኣ ሓለፍቲ፣ እቲ መድረኽ ኣበየናይ ደረጃ በጺሑ ከም ዘሎን ህጹጽነት ናይቲ ጉዳይን ተገንዚቦም ወሳኒ ስጉምቲ ክወስዱ ታሪኻዊ ሓላፍነት ኣለኩም እናበለት ሃገር ትጽውዕ ኣላ። ንሳቶም ነዚ ከቢድ እዋናዊ ተልእኾ ብኸመይ ይፍጽምዎ እቲ ዝርዝር ኣገባብን ስትራተጅን ብዝያዳ ንዓኣቶም ዝምልከት እኳ እንተኾነ፣ ከም ወትሩ ምስቲ ብደገ ዘሎ ህዝቦም ተወሃሂዶም ብስቱርን ውሕሉልን ኣገባብ ክሰርሑ መድረኽ ዝጠልቦ ዕማም እዩ። ኣብ ደገ ዘለና ደለይቲ ፍትሒ ብንዋት፣ ብምኽሪ፣ ብሞራልን ካልእን ክንሕግዞም ግቡእና እዩ። ፈለማ ኩልና ኣብቶም ናብ ዋጋ ዕዳጋ ዘይኣትዉ መሰረታውያን መትከላትና ክንሰማማዕ የድሊ። ንሳቶም ውሑዳትን ንጹራትን ኮይኖም ውሕስነትና ከም ህዝቢ እዮም። እቶም ዝርዝራት ኣብ ቀጻሊ ብዘተን ምምይያጥን ዝፍትሑን ዝጻፈፉን እዮም። ከም መትከል ግን ልኡላውነትን መሬታዊ ሓድነትን ኤርትራ፣ ከምኡ እውን ማዕርነትን መሰላትን ህዝባ ሕመረት እምነ ኩርናዕ እዮም። ሃገርና ብቕዋም እትመሓደር፣ ንኹሎም ዜጋታታ ሰብኣውን ዲሞክራስያውን መሰላት እተውሕስ፣ ዓለማዊ ወይ ሴኩላር ምሕደራ ዘለዋ፣ ብቕዋምን ግዝኣተ ሕግን ዓምድታት ዲሞክራሲ፣ ናጻን ፍትሓውን ወቕታዊ ምርጫ፣ ብዙሕነት ሰልፍታት፣ ናጻ ፕረስ፣ ምፍልላይ ኣካላት መንግስትን ወዘተን ዝነግሱላ ዘመናዊት፣ ስልጥንትን ምዕብልትን ሃገር ምዃና ምርግጋጽ፣ ህዝባ ሰሪሑ ፍረ ጻምኡ ዝረኽበላን ካብ ሽቑረራ ድሒኑ ብቕሳነትን ሰላምን ውሕስነትን ዝነብረላ ክትከውን ኣለዋ። ነፍሲ ወከፍ ኣብ ወጻኢ ዝነብር ኤርትራዊ ብተዛማዲ ዝሓሸ ቁጠባዊ፣ ፖለቲካውን ቴክኒካውን ዕድላት ስለ ዘለዎ፣ ዓቕሙ ከበርክትን ከወፍን ታሪኻዊ ሓላፍነት ኣለዎ። ኣብ ግዳም ኮይኖም ናይ ተራ ዘጽቀጠ ዕዙም ወይ ከኣ ብዙሓዊ ተዓዘባይ፣ ሳይለንት ማጆሪቲ፣ ተራ ዝጻወቱ ወይ ከኣ ነቲ ዝበለየ ኣገባብ ንጽገትን ተስፋ ምቑራጽን ዘዘውትሩን፣ እዞም ተቓወምቲ ወይ ከኣ እዘን ውድባት ቁም ነገር የብለንን፣ ሓድነት የብሎምን፣ መደብ የብሎምን፣ ተሰማዕነት፣ ጽልዋ ወይ ኣድማዕነት ካልእን የብሎምን ወዘተ እናበሉ ክሓምዩን ከቆናጽቡን ኣይግባእን። እዚ ንስርዓት ኢሰያስ ዝሓገዘን ስልጣኑ ንኸናውሕ ዘኽኣሎን ኣተሓሳስባ ግዜኡ ሓሊፉ በልዩ ስለ ዝኾነ፣ ኩሉ እጃሙ ከበርክት ኣለዎ። ሎሚ ዘሎ ሃዋሁ ንንጥፈታትን መንፈስን ደለይቲ ፍትሒ ብሓቂ ዘተባብዕን ዘተስፉን እዩ። ብዛዕባ እንታይነት ኢሰያስን ስርዓቱን ብዘይካ ውሑዳት ተበለጽትን ናይ ገዛእ ርእሶም ረብሓ ዘቐድሙን ገዲፍካ ዳርጋ ኩሉ በሪህሉ እዩ። ኣብ ወጻኢ ሃገራት ኣብ ነፍሲ ወከፍ ሃገርን ኣህጉርን ዝካየድ ዘሎ ናይ ይኣክል ምንቅስቓሳትን ጥርናፈን ካልኦት ናይ ደለይቲ ፍትሒ መደባትን ናብ ዝለዓለ መድረኽ ዓሪጎም ብደረጃ ሃገር፣ ኣህጉር፣ ቀጺሉ እውን ዓለማዊ ደረጃ ንኽሕዙ ብልዑል ናህሪ ይቕጽሉ ምህላዎም ዘሐጉስ እዩ። ኣብ ፈቐዶኡ ዘሎ ናይ ደለይቲ ፍትሒ ማዕከናት ዜና፣ ብምሁራት ውልቀ ሰባትን ጉጅለታትን ተቓለስትን ዝካየድ ዘሎ መጽናዕትታትን ምድላዋትን ጎስጓሳዊ ስርሓትን ኣብዚ ንምዝርዛሩ ምናልባት ስለ ዝሰፍሕን ንመን ጠቒስካ ንመን ትገድፍ ስለ ዘሰክፍ ብሓፈሻ ንኽንከዶ፣ ንመሰልን ሓድነትን ሓርነትን ህዝብና ከምኡ እውን ንሓባራዊ ስራሕን ዝጽውዕ ተበግሶታት ብሓቂ ዝነኣዱ እዮም። ኩሎም ክተባብዑ፣ ክድገፉን ክሕይሉን ይግባእ። ጉድለታት ወይ ዘይምርድዳኣት ምስ ዘጋጥሙ ድማ ኣብ ክንዲ ምዝንጣል፣ ምንእኣስ ወይ ምጥቃዕ፣ ብሃናጺ መጎታዊ ነቐፌታን ህየሳን ምትእርራምን ምትሕግጋዝን ክግበር ኣገዳሲ እዩ። እቲ ዝድለ ዘሎ ነዞም ኩሎም ብደለይቲ ፍትሒ ዝካየዱ ዘለዉ ምንቅስቓሳትን መደባትን ብጉጅለ፣ ብውልቂ፣ ብማሕበራት፣ ውድባት ወይ ብደረጃ ከባቢታት ናብ ሓደ ንምምጻእን ሓቢርካ ንምስራሕን ንዘለዉ ፍልልያት ኣጽቢብካ በቲ ዝተሓተ ሓባራዊ መሰማምዒ ረቋሒ ምስራሕን እንተተኻኢሉ እውን ምሕባር እዩ። እቲ ኣቐድም ኣቢሉ ዝረአ ዝነበረ ንሓድሕድካ ምውንጃልን ምንእኣስን ኣብ ዘይረብሑ ደቀቕትን ካልኣዊ ፍልልያትን ምትኳር ብምሉኦም እኳ እንተዘይተባህለ ዝበዝሑ ይጠፍኡን ይውሕዱን ስለ ዘለዉ ሓድነት ይሰፍን ኣሎ። ኩሎም ምንቅስቓሳት ክሕይሉን ክስስኑን ናይ ኩልና ደለይቲ ፍትሒ ደገፍን ምትብባዕን የድልዮም። ኣብዚ ክንጥንቀቐሉ ዝግብኣና ነቶም ሰብ ሕቡእ ኣጀንዳ ዝኾኑ ንዓና እናመሰሉ ዘደናግሩ ጸረ ሓድነትን ጸረ ህዝብን ዝኾኑ ካብቶም መሰረታውያን ከም ልኡላውነትን ማዕርነትን ሓድነትን ህዝብታት ዝብሉ መትከላትና ሸተት ብምባል ንናይ ገዛእ ርእሶም ወይ ጉጅለኣዊ ረብሓታቶም ከውዕልዎ ዝፍትኑ ባእታታት ብንቕሓትን ትኩርነትን ክንከታተሎምን ክንምክቶምን የድሊ። ናይ ካልኦት ኣብቲ ቃልሲ ዘለዉ ኤርትራውያን ውልቀ ሰባት፣ ትካላት፣ ማዕከናት፣ ውድባትን ካልእን ህላዌ፣ ጻዕርን ኣበርክቶን ብምኽሓድ፣ ንስኻ ጥራይ ሓላይን ቅኑዕን ፍሉይ መሰል ወይ ሓለፋ ናይ ቃልሲ ዘለካ ኮይንካ ምቕራብ ወይ ምእማን ንሃገራዊ ሓድነትናን ስኒት ህዝብናን ዝሃሲ ሓደገኛ ዝንባለ እዩ። ቃልስና ንምህብታም፣ ተመክሮ ንምድላብን ጌጋታትና ንምውሓድን ድማ ካብ ናይ ከባቢና ሃገራት ከም በዓል ሱዳንን ኣልጀርያን ካልኦትን ክንመሃር ይግባእ። ኣብ መወዳእታ፣ ውድቀት ናይቲ ኣጽናቲ፣ ዓንዳርን ዕቡድን ዝኾነ ኢሳያስን ስርዓቱን ዘይተርፍን ናይ ግዜ ሕቶን ጥራይ ምዃኑ ብምእማን፣ ንምቅልጣፉ ፍልጠትና፣ ግዜና፣ ተመክሮናን ሞያናን ገንዘብናን ብምስዋእ፣ ብተወፋይነትን ውሕልነትን ከይሰልከና ንስራሕ፣ ንቃለስ። ምልኪ ተሓምሸሽ፣ ስልጣን ክምለስ ናብ ሓፋሽ። ክቡራን ሰማዕትና፣ እዚ ሬድዮ ስኒት ኤርትራውያን እዩ። ካብዚ ቀጺልና እነቕርበልኩም መደብ ብዛዕባ ኣብ ሁስቶን ዝተኻየደ ናይ ስኒት ይኣክል ሰሚናር እዩ። ሰናይ ምክትታል ንምነየልኩም። እዚ ሬድዮ ስኒት ኤርትራውያን እዩ። ደሃይኩም ይጥዓም ወገነይ፣ ከመይ ኣለኹም? ደሃይኩም ይጥዓም ኣሕዋተይ፣ ኣበይ ኣለኹም? ደሃይ ሃቡና ሻዕልኩም ደሃይ ግበሩ። ክሪኦ ብሂግ ህዝበይ ተኸባቢሩ። ክሪኦ ብሂግ ህዝበይ ተተማሚሩ። ስምዑ ኣስምዑ ንሳ ትብል ኣለዋ። ስምዑን ኣስምዕዎም ዝብልዎን ኣለዎም። ከምኣቶም ምሳቶም ከማና ንሳቶም። ምስ ተሰማማዕና ዓለም ትሰምዓና። ምስ ተሰማማዕና ዓለም ትሰምዓና። ደሚና ልኡላውነት ናይ ኤርትራ ኣረጋጊጽና ኢና። ሓቢርና ኢና ወዲቕና፣ ሓቢርና ተቓሊስና። ኣብ መወዳእታ ግን እቲ ውጽኢት እንታይ ኮይኑ? እዚ ንሪኦ ዘለና ኮይኑ። ስለዚ እቲ ዝዓለምናዮ ዕላማና ኣይንሕጽሮ። ክሪቲካል ቲንኪንግ ትብለና ኣላ። ዕላማና እዚ ስርዓት እዚ ምውዳቕ እዩ ጥራሕ እንተኢልና፣ እታ ክሪቲካል ቲንኪንግ ክትጠፍእ እያ። ክሳዕ ንዑ፣ ክሳዕ ነዚ ስርዓት ነውድቖ ጥራሕ ንኺድ ብሓባር እንተ ደኣ ኢልና፣ ስርዓት ምስ ወደቐ ነንሕድሕድና ክንባላዕ ኢና። ኣብ ዓለም ብዙሓት ዲክተተራት ጠፊኦም እዮም። እዚ እኳ እዚ ባዕሉ ንባዕሉ ዝባላዕ ዘሎ ስርዓት ስለ ዝኾነ፣ ኣብ ድኻምና ጥራሕ እዩ ዝነብር ዘሎ እምበር፣ ዝሞተ ስርዓት እዩ። ነዚ ስርዓት እዚ ምእላይ ኣነ ጸገም ኮይኑ ይረኣየኒ። እቲ ጸገም እንታይ እዩ? ኣብ ድኽመትና ይነብር ኣሎ። ስለዚ ድኽመትና ንኣርም። ንሕና ድኽመትና ዝኣረምናላ መዓልቲ እቲ ስርዓት ኣይክህሉን እዩ። ምኽንያቱ እቲ ስርዓት ባዕሉ ንባዕሉ እንዳተበላልዐ ዝነብር ዘሎ ስርዓት እዩ። ክጠፍእ እዩ፣ ዝቦኽቦኸ እዩ። ንሱ ውሑድ፣ ንሕና ብዙሓት። ንሱ ድኹም፣ ንሕና ሓያላት። ስለ ዝተፈላለና ግን ኣብ ድኽመትና ይነብር ኣሎ። ስለዚ ነዚኣ ክንሕልዋ መታን፣ ነዛ ሎሚ ተኣኻኺብናያ ዘለና፣ ሰሚርናያ ዘለና፣ ሓሊናያ ንኽንከይድ፣ ዕላማና እንታይ ክኸውን ኣሎ? ደሞክራሲያዊ ስርዓት ኣብ ኤሪትራ ምትካል። ደሞክራሲያዊ ስርዓት እታ ንብህጋ ኤሪትራ ሎሚ ኢና ኣብዚ ክንጥፍጥፋ ዘለና። ሎሚ ኢና ክንሰማማዓላ ዘለና እንታይ ክትመስል ከም ዘለዋ። ሎሚ ከይተረዳዳእና እቲ ለውጢ እንተ ደኣ መጺኡ፣ ኪዱ ሊብያ ትርእዮም ኣለኹም ምሽ? እቲ ዲክቴተር ከይዱ ነንሕዶም ኣብ ኲናት ኣትዮም። ኣብ ሶማል እቲ ዲክቴተር ከይዱ ኣብ ነንሕዶም ኲናት ኣትዮም። ብዙሕ ዓድታት ምጠቐስኩልኩም። ከምኡ ከየጋጥመና፣ እታ ንደልያ ኤሪትራ፣ እታ ንምነያ ኤሪትራ ናይ ኩልና እያ እሞ፣ ንኩልና ብማዕረ እያ ትብጽሓና። ንሓደ ሓለፋ፣ ንሓደ ትጓንዮ ነገር የለን። ኩልና ብሓባር ኮይና ሰሪሕና ጥራሕ ኢና እታ ንምነያ ኤሪትራ ክንረኽባ፣ ክንጭበጣ ንኽእል። ማልኮም ኤክስ እንታይ ይብል? እቲ ጽባሕ ትምነዮ ሎሚ ኢኻ ትሰርሖ። ከውሰር ሓፍትና ኢንጂነር እያ። ተማሂራ ጽቡቕ ስራሕ እንተ ደኣ ኣልዋ ኮይኑ፣ በዚ ሎሚ ትሰርሖ ዘላ ኣይኮነትን ጽቡቕ መነባብሮ ትነብር ዘላ። በቲ ትማልን ብቕድሚ ትማልን ዝሰርሓቶ ድኻም ናቱ እያ ሎሚ ትሓፍስ ዘላ። ንሕና ኸ እታ ንደልያ ኤሪትራ ሎሚ ሓቢርና እንተ ደኣ ሰሪሕናያ፣ ጽባሕ ንግሆ ፍረኣ ክንዓጽድ ኢና። ስለዚ ክሪቲካል ቲንኪንግ ትብለና ኣላ። ክሪቲካል ቲንኪንግ ኤሪትራ ንሃንጻ ሎሚ እምበር እቲ ስርዓት ምስ ኣለና ኣይኮነን። ምኽንያቱ ምህናጽ ሃገር ማለት እንታይ ማለት እዩ? ምህናፅ ሃገር ማለት ህዝቢ ብምሉእ ህዝቢ ተረዳዲኡ ብስርዓተ ሕጊ ክመሓደር ኣለኒ ክብል ክኽእል ኣለዎ። እንድሕር ብሕጊ ተመሓዲርና እሞ እቲ ሕጊ ከዓኒ ነቕነቕ ዘይተብል እንተ ደኣ ጌርናያ፣ ፅባሕ ንግሆ ክንበኣስ ንኽእል። ኣነ ሎሚ ምረፁኒ እንተዝብለኩም እንታይ ምበልኩም? እዚ ኮሎጉዛይ ፅባሕ ንግሆ ነቶም ኣብ ኮሎጉዛይ ከዳሉ እዩ። ኮሰን መፅያ ንዓይ ምረፁኒ እንተትብለኩም፣ እዛ ሰላመይቲ እዚኣ ኸ ነቶም ኣስላም ፅባሕ ንግሆ ከተዳሉ እያ። ባህርያዊ ምሽ? ባህርያዊ እዩ። ኣብ ኩሉ ዓለም ዘሎ እዩ፣ ንሕና ጥራሕ ኣይኮነን። እቲ ሕቶ ክሪቲካል ቲንኪንግ እንዳትና። እሞ ፅባሕ ንግሆ ዶክተር ሳልሕ መፂኡ ንደቂ መታሕት ከየዳሉ፣ ሰንጋል መፂኡ ንደቂ ከበሳ ከየዳሉ፣ እሞ ዕግርግር ከይኣትወና እንታይ ንግበር? ፍታሕ የብሉን ድዩ? ፍታሕ ኣለዎ። ኣብ ኢድና፣ ኣብ ኢድና ከማን ኣብ ኢድና። ክንደይ መዓልቲ ወስደልና? ብዙሕ መዓልቲ ወስደልና እዩ። እንታይ እያ እታ ፍታሕ? ኩልና ንሰማማዓላ፣ ኩልና ርዒምና ንቕበላ፣ ንኩልና ትምእምኣና ስርዓተ ሕጊ ንፍጠር። ሕጂ ፅባሕ ንሳ ምስ ኣረጋገፅና፣ ሳልሕ መፂኡ ንደቂ መታሕት ዘየዳልወላ እታ ሕጊ ክትሕዞ እያ። ሰንጋል መፂኡ ንደቂ ከበሳ ዘየዳልወሉ እታ ሕጊ ክትሕዞ እያ። ኩነታት ክንፈጥር ክንክእል ኣለና። ኣይመስለኩምን ኣሕዋተይ? ትራምፕ እኮ ንሪኦ ኣለና። ትራምፕ እኮ ዝገደደ ገለ ምኾነ ነይሩ። እታ ሕጊ ትሕዞ ኣላ፣ ትሓንቆ ኣላ። ስለዚ ከምኡ እስከ ንሕሰብ። ኮውሰር ከምኡ እያ ትብለኩም ዘላ። ቅድሚ ሕጂ ብዙሕ ዕድላት ኣምሊጡና እዩ፣ ክሪቲካል ስለ ዘይሓሰብና። ሎሚ ፅባሕ ንግሆ እታ ንደልያ ኤሪትራ ከዓኒ ዲክታተር ምስ ከደ ኣብ መብዛሕትአን ሃገራት ዕግርግር እዩ ዝፍጠር። ንሕና ግን ዲክታተር ምስ ሰኣለናዮ እታ ዓዲ ርጡብ ሰላምን ምርግጋእን ዘለዎ ዓዲ ክንፈጥር እንተኾይና ኣብ ኢድና እዩ። ሎሚ ሓቢርና ከዓ ኮፍ ኢልና ተዛቲና ንወድኣዮ ኢና ንብል ዘለና። ስኒት እዚ መልእኽቲ እዚ ሒዛ እያ መፅያ። ስለዚ ኣብ ኢድኩም እያ። እታ ፅባሕ ትደልይዋ ኤሪትራ ሎሚ ጠፍጥፍዋ፣ ሎሚ ስርሕዋ፣ ሎሚ ተሰሪሕኩማ ጥራሕ ኢኹም ፅባሕ ክትረኽብዋ ትኽእሉ። ከምቲ ትማሊ ተማሂሩ፣ ፅዒሩ፣ ደኺሙ ገለመለ ሎሚ ፅቡቕ መነባብሮ ዝነብር ዘሎ፣ ከምኡ ፅባሕ ንግሆ ኤሪትራ ፅብቕቲ ክትኾነልና ንደሊ እንተኾይና ሎሚ ንድከመላ። ፅባሕ ንግሆ ከዓኒ ከይተበኣኣስና ብሰላም ክንነብረላ ንኽእል ኢና። ቀላል። ተሰማሚዕና ዶ? ተሳኒና ዶ? እታ ካልኣይቲ ምስኣ ትኸይድ፣ ተተኣሲራ ትኸይድ፣ መሸም ምስላ ናይ ሃገርና ነጊራትና እንድያ። ሕጂ ኣነ ናይ ዓድና ምስላ እንተምፅኤልኩም ከዓኒ ቀዲሕካ ከይትብለኒ መታን ናይ ሳውዝ ኣፍሪቃ ከምፃልኩም እየ። ልውጥ ከብሎ እየ። ኣብ ሳውዝ ኣፍሪቃ እንታይ ይብሉ? ኡቡንቱ ይብሉ። ኡቡንቱ እንታይ ማለት እዩ? ኡቡንቱ ዝሓወይ ንስኻ ስለ ዘለኻ ኣነ ሎሚ ክህሉ ክኢለ። ንስኻ ስለ ዘለኻ መሰለይ ሓሊኻለይ። ንዓይ ጠጠው ስለ ዝበልካ ንስኻ ክብረተይ ተሓልዩ። ንስኻ ስለ ዘለኻ ሎሚ ኣነ ኣለኹ። ኣነ ስለ ዘለኹ ኸዓ ንስኻ ኣለኻ። ንሕና ኸዓ ብየማን ብጸጋም ዘለና ኡቡንቱ እስከ ንበል። ንስኻ ስለ ዘለኻ ኣነ ሎሚ ክህሉ ክኢለ። ኣነ ስለ ዘለኹ ከዓኒ እስኻ ጽባሕ ክትህሉ ኢኻ። ዶክተር ሳልሕ እንታይ ይብለና ነይሩ? ኣብቲ ክንሰርሕ ክንደሎ ከለና ሕቶ ናይ ብሄር ገለመለ ምስ ተላዕለ ኣብ መወዳእታ መሊሽናያ። እታ ሕቶ ናይ ብሄር ብኩሉ ሸነኽ ርኢና መሊሽናያ። ዳሕራይ ካብቶም ቀዳሞት ዘመለሽኩ ኣነ ነይረ። ናይ ጀበርቲ ሕቶ ትብል ነይራሲ፣ ናይ ጀበርቲ ሕቶ ናቶም መሰል እዩ። ተደልዮም ትግርኛ እናበሉ፣ ተደልዮም ጀበርቲ ትብሉ፣ እንታይ በኣሰና? እንታይ በኣሰና? ነቲ ብሄረ ትግርኛሲ ንሶም ጀበርቲ ስለ ዝተባሃሉ ኣብ ጅቡኡ ትጎድሎ ሳንቲም የብሉን፣ ኣብ ጅቡኡ ትኣትዎ ሳንቲም እውን የብሉን። እንታይ እዩ ዘባእሰና? እዚ ዘባእሰና ገለ ምስ በልና ብኣ ዝመፀት ድሓር ኣብ መወዳእታ እንታይ ኢሎምኒ? ሰንጋል ጀበርቲ ኮይኑ ኢሎም። እቲ ፖይንት እንታይ ክብል ዘለ? እቲ ክሪቲካል ቲንኪንግ። ምክንያቱ መብዛሕትና እንታይ ንሓስብ? ናይ ብሄር ክበሃል ክደሊ ከሎ በቲ ስርዓት፣ እቲ ዓማፂ ስርዓት ከይሓሰበ ከይተመራመረ ዘቐመጦ ትሽዓተ ብሄራት እየን ምስ በለ፣ ንሕና ትሽዓተ ጥራሕ እየን ዘለዋ። ንሱ ስለምንታይ እዩ ትሽዓተ ኢሉ? ቋንቋ መሰረት ገይሩ። ፅቡቕ። ንሱ ቋንቋ መሰረት ገይሩ። ከምቲ ዓንተወይ ክሪቲካል ቲንኪንግ ትብል ኣብ ዓለም ዘለዉ ሲ፣ ኣብ ዓለም ኩለን መንግስታት ምሽ ኣለዋ። ንብሄር ከመይ ገይረን ይገልፆ እንተ ንሪኣ እኮ ሽዑ ምተረድኣና ነይሩ ንሱ ከም ዝተጋገየ። ንሱ ከም ዝተጋገየ ጥራሕ ዘይኮነ ንሕና እውን ደድሕሪኡ እንዳኸድና ንጋገ ከም ዘለና ምተረድኣና። ኣብ ኣሜሪካ እንዲኹም ዘለኹም፣ ኣብ ኣሜሪካ ሕቶ ናይ ብሄር ከመይ ጌራ ትምለስ? ንሕና ኤርትራውያን ምሽ ኣለና፣ ተኣኪብና ኣለና፣ ብዛዕባ ዓድና ንዛረብ። መንግስቲ ኣሜሪካ እውን ሒሉና ፈልጥ። ኣሜሪካውያን እንዳበልካስ እንደገና ኤርትራዊ እንተኾነ ኢሉ ደድሕረና ከይዱ ይፈልጥ። እንታይ ኢና ነጥብቦ ሓንጎልና? ኣብ ዓዲ ፈረንጂ ተቐሚጥና፣ ኣብ ደሞክራሲ ዘለዎ ሃገር ተቐሚጥና፣ እቲ ስርዓት ብዘውፃልና መለክዒ ብኡ ንሓስብ። ኩሉ ፀገምና፣ ኩሉ ፀገምና ክሪቲካል ቲንኪንግ ዝበሃል የብልና። ክሪቲካል ቲንኪንግ ተምፂኻ ኩሉ ሽግራት ይፍታሕ። ቀስ ኢልካ ጥራሕ ተዘራረብሉ። ሕጂ ኡቡንቱ ኢልና ኣለና። ስለዚ እዛ ሎሚ ተኣኪብናያ ዘለና ክትቅፅል እንተ ደኣ ኮይና ውሕስነታ ኣብ ኢድ መን እዩ ዘሎ? ኣብ ኢድ ነፍሲ ወከፍና። ኣብ ኢድ ነፍሲ ወከፍና። እንተተሓባቢርና፣ እንተተሓባቢርና፣ ሓወይ ኢኻ፣ ፀገምካ ክሰምዓካ እየ፣ እንታይ ኮይነ ዘይሰምዓካ ክትብል እንተ ደኣ ፈቲንካ ክትቕፅል እያ። ከምቲ ናይ ቀደምና እንድሕር ዓሽና ኣይክትቕፅልን እያ። ስለዚ ምክብባር ጥራሕ እዩ። ምክብባር። ንሕና ክንከባበር ስለ ዝደለና ኢና። ኣብታ መፅናዕቲ ክንገብር ከለና 50 ደቂ ከበሳ፣ 50 ደቂ መታሕት ኮፍ ኢልና ሽግርና ክንነግረኩም ኢና፣ ንስኹም ከዓ ሽግርኩም ንገሩና። ከምኣ ስለ ዝበልና እንዲና ኣነ ንዶክተር ሳልሕ ኣይፈልጦን እየ ነይረ። ሕጂ ዕሩኽ 10 ግዜ ድውለሉ፣ ደቁ እንታይ ይብሉኒ፣ ሰበይተይ እንታይ ይብለኒ፣ ሕጂ ከዓ ሰንጋል ድውል ኣሎ ይብሉኒ ኢሉ። ካብ ቤተሰብ ንላዕሊ ቤተሰብ ኮይና። ስለምንታይ? ስለ ዘኽበረኒ ኣነ ከዓ ኣኽቢረዮ። ኣነ ስለ ዘኽበርኮ ከዓ ንሱ ከኽብረኒ ክኢሉ። ምክብባርሲ እንታይ እያ ትጎድኣና? ኣሕዋት፣ እታ ንምናያ ኤሪትራ፣ እታ ንምናያ ኤሪትራ ክትፅብቐልና እንተ ደኣ ደልያ፣ እታ ቀዳመይቲ ክንገብራ ዘለና እንታይ እዩ? ምክብባር። ምክብባር። ክንደይ ካብ ጅባኹም ተውፅላ ንምክብባር ክትፈልጡ? ክንደይ? ሓወይ ኢልካ ምሕቋፍ ጥራሕ። ሓወይ ኢልካ ምሕቋፍሲ ገንዘብ ኣይተውፅኣልካ፣ ክብረትካ ኣይትሕድርልካ፣ እንታይ ትኾን? ትዕቢት፣ ኣነነት። እቲ ስርዓት ከምኡ እዩ፣ ንሕና ከዓ ንዕኡ ንመስል። ሓቂ ንምዝራብ ይቕርታ ግበሩለይ ብዝዛረቦ እምበር፣ ኢሳያስ ኢሳያስ ንብል እምበር፣ ንኣሽቱ ኢሳያስ ኩልና ኢና። ኩልና ኢና። ከይተፈለጠና ኩልና ኢና። ንነብስና ንሕተታ። ስለዚ ካብኡ፣ ካብቲ ባህሊ ናይ ህግደፍ ክሳዕ ዘይወፃና ለውጢ ክንገብር ኣይንኽእል ኢና። ኣብ ናይ ሎሚ ኣርእስታተይ ክኣቱ፣ እታ ናይ መወዳእታ ዕላማናሲ እንታይ እያ? ከይትጋገዩ ኢሳያስ መላይ ከይትብሉኒ፣ ከውሰር ክሪቲካል ቲንኪንግ ክትብለካ እያ። ደሞክራሲያዊ ስርዓት ምትካል እዩ። ደሞክራሲያዊ ስርዓት ክንተክል ግን ንሱ ዕንቅፋት ይኾነና እንተሎ እንታይ ክንገብሮ ኢና? ብካልቾ ጌርና ክነልግሶ ኢና። ነልግሶ ዘለና ክነልግሶ ደሊና ኣይኮናን። ንሕና ደሞክራሲያዊ ስርዓት ስለ ዝደለና እዩ። ደሞክራሲያዊ ስርዓት ከዓ ንብዙሕነት የስተናግድ፣ ምክብባር ይሓትት። ስለዚ መታን ናብታ ደሞክራሲያዊ ስርዓት እንዳጠመትና እንድሕር ንሓስብ ኮይና ካብ ህግደፍ ክንወፅእ ኢና። ምክንያቱ ኣብ ህግደፍ ደሞክራሲ ዝበሃል የለን፣ ደሞክራሲያዊ ባህሊ የለን። እቲ ዘይደሞክራሲያዊ ባህሊ ባህልና ኮይኑ ስለ ዘሎ ኢና ዝዕንቅፈና ዘሎ። ስለዚ ከምኡ ንኽንሓስብ እዛ ስላይድ እዚኣ ኣዳልየልኩም ኣለኹ። እዛ ስላይድ እዚኣ ሪኢኹመን ኣለኹም። ደሞክራሲ እንተ ደኣ ኮይንና ንደሊ፣ እታ ኤርትራ ምሽ ደሞክራሲያዊት ክትኾን ኢና ንደሊ ዘለና? ካብ መኣስ ኢና ንሰርሓ? ካብ ሎሚ ምሽ ኢለኩም? ኣብዛ ገዛ እዚኣስ ኤርትራ ክትሰርሕዋ ኣለኩም። እታ ደሞክራሲያዊት ኤርትራ ኣብዛ ገዛ እዚኣ ክትስራሕ እንተ ደኣ ዘይክኢላ፣ ጽባሕ ንግሆ ኢሳያስ ምስ ኣልገሰ ደሞክራሲያዊት ዝኾነት ኤርትራ ክንጭብጥ ኣይንኽእልን ኢና። ሶ፣ ኩሉ ኩሉ መዓልቲ ክንመጽእ፣ ክንሰርሕ፣ ክንተኣኻኸብ ከለና ዕላማና እንታይ እዩ? ኣብ ኤርትራ ደሞክራሲያዊት ክሰርሕ ኣብዚ ተኸባቢርና ክንነብር ክንክእል ኣለና። እተን ኤለመንትስ ዝበሃላ ናይ ደሞክራሲ ከዓ ከነረጋግፀን ክንክእል ኣለና። ንዕአን ሚስ ተጌርና ንሕና ደሞክራሲያውያን ኣይኮንናን። ጽባሕ ንከውን ንቃለስ ዘለና ይመስለና እምበር ደሞክራሲያዊ ዝኾነት ሃገር እውን ክንፈጥር ኣይንኽእልን ኢና። ፓርቲሲፔሽን፣ ሪፕረዘንቴሽን እንታይ ንብል ኣለና? እንታይ ዲና ሎም መጺና ዘለና? ኩልና ስለ ዝተኣከብና እንዲና ተሓጒስና ዘለና? ጀሚርናዮ ዶ እታ ሃገር ምህናጽ? ፓርቲሲፔሽን ክንመጽእ ስለ ዝኸኣልና፣ ክንእከብ ስለ ዝኸኣልና፣ ኩልና ከይተፈላለና፣ ቀይሕና ጸሊምና፣ እሳ እያ ዲሞክራሲ። ኪድ ካልኣይቲ ሪፕረዘንቴሽን። ኣብቲ ንገብሮ ውሳኔታት ኩሉ ክሳተፍ ክኽእል ኣለዎ። ኣብቲ መሪሕነትና ኩሉ ክሳተፍ ክኽእል ኣለዎ። እዚኣ እቲ ዲሞክራሲ፣ ናይ ዲሞክራሲ ሕጊ እዩ። ስለዚ ከምኡ እንዳበልኩም እንተ ደኣ ከይድኩም፣ እዚአን እንተን ዲሞክራሲ። ስለዚ እዛ ምትእኽኻብና ናይ ሎሚ ስኒት ፈጢርናያ ዘለና ቀጻልነታ ከነውሕሳ እንተ ደኣ ኮይና፣ ኩሉ ግዜ፣ ኩሉ ግዜ ኣብዛ ኣኼባ፣ ኣብዛ ኣዳራሽ፣ እዛ ኣዳራሽ እዚኣ ሲ እታ ኤርትራ ንምናያ ኣብዚኣ ኢና ንፈጥራ እንዳበልና ንሕሰብ። ሽዑ እዘን ኤለመንትስ እዚአን ኩለን ኣማሊእናየን ዶ እንዳበልና፣ እታ ክሪቲካል ቲንኪንግ ዝበለትና ኣማሊእናዮ ዶ? እዚኣ ኸ፣ እዚኣ ኸ ጎዲላትና ዶ? እወ፣ ጽባሕ ነማልኣ፣ ጸገም የለን። ብሓደ መዓልቲ እኮ ገዛ ክትስራሕ ኣይትኽእልን ኢኻ። ምሽ ጀሚርናዮ ኣለና ሎሚ? ንሕና ነጻ ንኺድ፣ ክንደይ በጺሕና ኣለና፣ ኣብ እንታይ በጺሕና ኣለና እንዳበልና እንተ ደኣ ከይድና፣ ኔክስት። እዚአን እየን እተን ኣርእስተይ። ብዛዕባ ስኒት ክዛረብ እየ ንእሽተይ፣ ግዜ ስለ ዘይብልና ሕጽር ከብላ እየ ናይ ስኒት። ስኒት 2 ዓመት ኢና ጌርና፣ ንኩሉ ክፋል ሕብረተሰብና ሓቂፍና ሽግራት ናይ ኤርትራ ንምፍታሕ ጽባሕ ንግሆ ዘይተርፍ እኳ እዩ። ይንዋሕ ይሕጸር እቲ ስርዓት ክእለ እዩ። ምስ ተኣልየ ባዶ ኢድና ነታ ለውጢ ክንኣትዋ የብልናን። ከምቲ ዓንቶይ ዝብለኩም ዝነበርኩ፣ ኤሪትራ፣ እታ ንምነያ ኤሪትራ ሎሚ ኢና ክንሰርሓ ዘለና ኢልና ተበጊስና ኣለና። ስለዚ ካብ ሎሚ ጀሚርና ስኒት እታ ኤሪትራ ንምነያ እንታይ ክትመስል ኣለዋ ኢልና ዘቐመጥናዮም ሓሙሽተ ሰነዳት ኣለዉና። እዞም ሓሙሽተ ሰነዳት እዚኦም ናይ መን እዮም? ናትና፣ ናትኩም እዮም። ንተስፋ ህይወት ሂብናዮ ኣለና፣ ንብረትኩም እዩ። ኣባዚሕኩም ተጠቐሙሉ፣ ረኣይዎ፣ ገምግምዎ። ንብረትና ኢልኩም ውሰድዎ፣ ናይ ስኒት ኣይትበሉ። ኣብኡ ዘይጠቅም ነገር እንተሎ እንታይ ትገብሩ? ትጉሕፍዎ፣ ተዕምቕዎ፣ ተመሓይሽዎ። እታ ትደልይዋ ኤሪትራ ልክዕ በተን ሸውዓተ እንዳገምገምኩም ኣብኣ ፍጠርዋ እታ ኤሪትራ። ተሰማምዑ ሽዑ ኩልኹም፣ እዚኣ ኢና ኤሪትራ ንደልያ ንብል። ተረዳዲእና? እዚኣ እያ መልእኽትና። ስለዚ ሓደራኹም፣ ናትኩም እዩ። ንሕና ሰሪሕና፣ ቀደም እንታይ ይበሃል ነይሩ? እቶም ምሁራት ጠፊኦምና እኮ እዮም ዝሕግዙና ይበሃል ነይሩ። ምስ ሓገዝናኩም ከኣ እንደገና ከኣኒ፣ እዚ ናቶም እዩ እምበር ናትና ኣይኮነን ኢልኩም ከኣ ናትኩም ክትሰርሑ እንተ ደኣ ፈቲንኩም፣ ኣይወጻኹምን። ካብታ ናይ ቀደም ኣይወጻናን። ስለዚ ብኸምኡ ንጠምቶ። ስለዚ ንሕና ንስኹም ንበሃል ንግደፎ። ተመላላኢ እዩ። ከምዚ ብሓንቲ ኢድካ ክተጣቕዕ ኣይትኽእልን ኢኻ። ክልተ ኢድ ኢና። ስኒትን ይኣክልን እንታይ እየን? ክልተ ኢድ እየን። ክልተ ገጽ ናይ ሓንቲ ሳንቲም እየን። ብሓንቲ ኢድካ ጥራሕ ብዙሕ ኣድማዒ ዝኾነ ስራሕ ክትሰርሕ ትኽእል ዲኻ? ክልቲኤን ክኾና ከለዋ እንታይ ይገብራ? ሓይሊ ባኻ። ስለዚ ስኒትን ይኣክልን ክልተ ኢድ እየን፣ ክልተ ገጽ ናይ ሓንቲ ሳንቲም እየን። ተመላላእቲ ኢና፣ ኮምፕሊመንታሪ። ንሕና ዝገበርናዮ ንዓኹም ኤምፓወር ንምግባር ንምሕጋዝ እዩ። ምኽንያቱ ህዝቢ በብኸተምኡ ጥርነፍ ኣሎ። ጽቡቕ ዝበለጸ። ሰስኒት ኣካል ናይ ይኣክል ኢላ እያ ንነብሳ ትወስዳ። መጽናዕቲ ክትገብር እያ፣ ክሪቲካሊ ክትሪኦ እያ። እንታይ ንምግባር? ንምሕያል፣ ንምሕያል ነዚ ስኒት። እሱ እዩ ስራሕና። ተረዳዲእና? ስለዚ ናትኩም ዲና? ንስኹም ዲኹም ናትና፣ ንሕና ኢና ናትኩም። ከስሕቐኩም ኢለ። ስለዚ ክሓልፋ እያ ንሳ ሕራይ፣ እታ ንስኒት ካብዚኣ ንላዕሊ ኣይተድልያን እያ። ንቕጽል ኣለና። እቲ ንቕጽሎ ዘለና ሕጂ እንታይ እዩ? ኔክስት። ኪድ፣ ቀጽል። ኦኬ። ንሕና እተን ዕላማታትና ከይ ከይለወጥና ቅርፅናን ኣወዳድባናን ግን እንዳቐየርና ንኸይድ ኣለና። ምክንያቱ ሓሙሽተ ሰነዳት ኣቐሚጥና ሰሪሕና ወዲእና ናብ ህዝቢ ኣቕሪብናየን፣ ህዝቢ ከዓ ተቐቢልወን። ኣብ መወዳእታ ንህዝቢ እዚአን ሰነድካየን እንታይ ንመን ክንበልካ መን የተግብረን ኢልናዮም። ኣብ ኦክላንድ ዝነበርኩም ወይ ቪድዮ ስለ ዘሎ ሪኢኹሞ ትኾኑ። ህዝቢ ተስፋ ረኺብናስ ተስፋ ኣይትኽልኡና፣ ባዕልኹም ዘጽናዕኩሞ ኣብ ባይታ ባዕልኹም ከተተግብሩ እፈትኑ ኢሉና። ሕጂ ቅርጽናን ውዳቤናን ክንቅይር ተገዲድና። ምክንያቱ ነቲ ዘጽናዕናዮ ናብ ህዝቢ ከዓ ክንሸጦ ክንክእል ኣለና። ሓቢርና ምሳኻትኩም ክንዝትየሉ ክንክእል ኣለና። ስለዚ ቅርጽና ቀይርና ናብ ፖለቲካዊ ምንቅስቃስ ኣቲና ኣለና። እንታይ ማለት እዩ ፖለቲካዊ ምንቅስቃስ? ንስኹም ፖለቲካዊ ምንቅስቃስ ኢኹም፣ ንሕና ፖለቲካዊ ምንቅስቃስ ኢና። ትርጉም ናይ ፖለቲካዊ ምንቅስቃስ ማለት እንታይ ማለት እያ? ሃገራዊ ምንቅስቃስ ማለት እዩ። ብዛዕባ ፖለቲካ ናይ ሃገሩ ፖለቲካ ኣልዒሉ፣ ብዛዕባ ፖለቲካዊ ፍታሕ ዝሰርሕ ማለት እዩ። ኣብ መንጎ ፖለቲካዊ ሰልፍን ፖለቲካዊ ምንቅስቃስን እንታይ ይፍለል እዩ? ፖለቲካዊ ሰልፊ እንተ ደኣ ኢልካ፣ ኣነ ፖለቲካዊ ሰልፊ እንተ ደኣ ኢልካ፣ ሪፓብሊክ ኤንድ ዴሞክራት ዝበሃል ምሽ ኣለዉ ናብዚ? ሪፓብሊክ እንተ ኢልካ፣ ኣነ ናይቶም ሃብታማት ወገን እየ። እዛ ዓዲ እዚኣ ክሓልፈላ እንተ ደኣ ኮይኑ፣ ነቶም ሃብታማት ኣተባቢዕኻ ክተስርሖም ክትክእል ኣለካ ኢሉ ዝሓስብ እዩ። ስለዚ ንነብሱ ምስ መን እዩ ወጊንዋ ዘሎ? ምስቲ ሓደ ክፋል ናይ ሕብረተሰብ እዩ ዝውግና። እቶም ዴሞክራሲ ከ ናይ መን ወገን ኢና ኢሎም ይሓስቡ? ናይቲ ማእኸላይን ትሕትን ዘሎ መነባብሮ ጋግ፣ ኣብ መንጎ ሃብታምን ድኻን ዘሎ ጋግ ክጸብብ ክኽእል ኣለዎ። ስለዚ ንሕና እንተ ደኣ መሪጽኩምና፣ ነቲ ድኻ ዝሓሸ መነባብሮ ፈጢርና፣ እዛ ዓዲ ዝተረጋግአት ኮይና፣ እቲ ምዕባለ ክኸይድ ይኽእል ኢሎም ሓስቡ። ስለዚ ፖለቲካዊ ሰልፊ እንተ ደኣ ኢልካ፣ ናይ ግድነት ካብ ሕብረተሰብ ናትካ ናብ ሓደ ኢኻ ትጽጋዕ። ወይ ነቲ ሃብታም፣ ወይ ነቲ ማእኸላይ መነባብሮ፣ ወይ ድማ ነቲ ድኻ። ፖለቲካዊ ምንቅስቃስ እንተ ኢልካ ግን፣ ንኹሉ ደርቢ፣ ንኹሉ ሃገራዊ ሕቶታት፣ ንኹሎም ኢኻ፣ ንኹሉ ደርቢ ኢኻ ትውክል። ንናይ ኩሎም፣ ምክንያቱ እቲ ዓዲ፣ ፍሉይ ነገራት ዘይኮነሲ፣ ንኹሉ ከስርሕ ዝኽእል ምቹእ ሃዋሁ፣ ሰላምን ምርግጋእን ዘለዋ፣ በዚ ግዝኣት ሕጊ ትኸይድ፣ ፍትሒ ዝነገሳ ሃገር ክምስርት እየ ኢልካ ትቃለስ እንተ ደኣ ኣለኻ፣ እዛ ትብላ ዘለኻ ነቲ ሃብታም ተገድሶ፣ ነቲ ማእኸላይ መነባብሮ ዘሎ ተገድሶ፣ ነቲ ድኻ ተገድሶ። ስለዚ ንስኻትኩም ፖለቲካዊ ምንቅስቃስ ኢኹም ብኣና፣ ንሕና ክንጥምተኩም ከለና። ኣይ፣ ንኹሉ ክፋል ሕብረተሰብ ኢኹም ንስኹም ጠጠው ክትብሉ ዘለኩም። እቲ ኤሪትራዊ ሃብታም ኣብ ኤሪትራ ከመይ ገይሩ ንብረቱ ተኸቢሩሉ ይኸይድ? ከመይ ገይሩ ገንዘቡ ኣፍሲሱ ግቡእ ጻምኡ ረኺቡ ይኸይድ? ከመይ ገይሩ እቲ ሰራሕተኛ መሰሉ ተሓሊሉ ይኸይድ? ከመይ ገይሩ ሓረስታይ ካብታ ዘለዋ ናይ ድኽነት መነባብሮ ክወፅእ ኣለዎ ንዝብል ንዓኹምን ንዓናን ማዕረ እዩ ዝምልከተና። ብኡ ኢና ክልተ ፖለቲካዊ ምንቅስቃሳት ኣብ ክልተ ማዕረ ማዕረ ዝኸዳ ተመላላእቲ ኢና ንብል ዘለና። ተረዳዲእና? ስለዚ ፖለቲካዊ ሰልፊ ኣይኮናን፣ ኣይንውግንን ኢና ንኹሉ። ንስኻትኩም ከዓ ኣይትውግኑን ኢኹም። ንኹሉ ማሕበራዊ፣ ቁጠባዊ፣ ፖለቲካዊ ሕቶ ክፍታሕ ኢኹም ትቃለሱ ዘለኹም። ስለዚ ብሓንሳእ ኣለና ማለት እዩ። ስለዚ ተተመዓራሪና ንሕና ክንጋገ ንስኹም ክትእርሙና፣ ንስኹም ክትጋገዩ ንሕና ክንእርመኩም ኢና። ቼክ ኤንድ ባላንስ ዘይብሉ ሲስተም ኩሉ ግዜ ፌል እዩ። ሓደ ንኹን ንብል፣ ሓደ ንኹን እንዳበልና እኮ 30 ዓመት ከይና ሓደ ግን ክንከውን ኣይከኣልናን። ሓደ ንኹን ዝብል ኣተሓሳስባ ህግደፋዊ እዩ፣ ዓብጻጺ እዩ። ክልተ እንተኾይንካ ግን እንታይ ይጠቕመካ? ዝተፈላለየ ርእይቶታት ክህልወካ፣ እቲ ክልተ ዝተፈላለየ ርእይቶታት ከኣኒ እንደገና እንታይ ይገብረካ? ንኽትተኣራረም፣ ሕድሕድ ምቁጽጻር፣ ሕድሕድ ምትእርራም ንኽትገብር ይሕግዘካ። ምኽንያቱ እቲ ዓላማና ከምቲ ዓንቶይ ዝበልናዮ፣ ንሕና ንቃለስ ዘለና ነቲ ስርዓት ክንኣልዮ ኣይኮናን፣ ደሞክራሲያዊ ስርዓት ክንኣልዮ ኢና። ደሞክራሲያዊ ስርዓት ማለት ብባህሪኡ ከዓኒ ብዙሕነት ዘስተናግድ እዩ። ስለዚ ኣብ ብዙሕነት ናይ ኣተሓሳስባ ብሉጽ ሓሳባት ክመጽእ ይኽእል። ተረዳዲእና? ስለዚ ክልቴና ሓደ ዲና? ጽቡቕ። ንኸይድ። ዕላማታት ናይ ስኒት ነጊረኩም እየ። ሕድሕድ ምትእምማን፣ ምኹስኳስን ምስራጽን፣ ሓባራዊ ርድኢትን ኣፍልጦን። ሓባራዊ ርድኢትን ኣፍልጦን እንታይ ማለት እዩ? ኣብ ሃገራዊ ሕቶታት ሓደ ዓይነት መረዳእታ ኩልና ክህልወና ክኽእል ኣለዎ። ከምቲ ዓንተይ ዘምፅኣ ዝነበርኩ እኳ ንዓንቲ ናይ መሬት ሕቶ መሰል ዓድናሲ ሓሙሽተ ሰንበት ተፈላለና። እይ ዶክተር ሳሚ ምሽ ከማያ ነይራ? ስለምንታይ ኣብ ሃገራዊ ሕቶ ሓባራዊ ርድኢትን ኣፍልጦን ኣይነበረናን። ሓሙሽተ ሰንበት ሙሉእ ተሃራኺና ኣብ መጨረሻ ኩልና ተረዳዲእና ኸይና ከምዚ ክንገብር ክንክእል ኣለና ኢና ንብል ዘለና። ስለዚ ስኒት ኩሉ ግዜ ዓበይቲ ሃገራዊ ሕቶታት ኣምፅያ ናይ ሓባር መረዳእታ ከነጥሪ ተረዳዲእና ኣብ መወዳእታ ንክንከይድ ክትሰርሕ እያ ብቐፃሊ። ይሕግዘኩም ዶ ንዓኹም? ስለዚ ከምኡ ክንሰርሕ ኢና። ሓቢርካ ምስራሕን ብስኒት ተወሃሂድካ ምንባርን። እዛ ናይ ሎሚ እኳ ብስኒት ክንነብር ኣይንኽእልን። ብስኒት ምንባርሲ እቲ ብሉፅ ነገር እኳ እዩ። ስለዚ እንታይ ዘድልየካ ግን ብስኒት ክትነብር? ኣነ ዝበልክዎ ጥራሕ ስምዓኒ ኣይኮነን፣ ንሱ ዝብሎ እውን ክትሰምዕ ክትኽእል ኣለካ። እንካን ሃባን ክትፈልጥ ክትክእል ኣለካ። እንካን ሃባን ዘይፈልጥ ብስኒት ክነብር ኣይክእልን እዩ። ኣብ ሓዳር ከማን፣ ኣብ ስድራ ቤት ከማን፣ ግደፎ እሞ ብሃገር ደረጃ ዘለና። ስለዚ ሲ እንካን ሃባን ክንፈልጥ ክንክእል ኣለና። ንዓ በጃኻ ተመለስ ቁሩብ፣ ኣነ ኸዓ ናብዚኣ ክኸይድ እየ። እዚኣ ንኽልቴና፣ ንዓኻ ብዙሕ ፀገም ኣይትፈጥረልካ እያ፣ ንዓይ ከዓ ብዙሕ ፀገም ኣይትፈጥረለኒ እያ። ስለዚ እዚኣ ጌርና ሲ ብሰላም ኣብታ ዓድና ንንበር ክትብል ትኽእል ኢኻ። ኣነ ዝበልኩዋ ጥራሕ ኣይንበር። ኣይትከኣልን ድያ? ትከኣል እያ። ነዚኣ ክንኩስኩሳ ኢና ንፍትን ዘለና። ስለዚ ነዚ ክትኩስኩስ እንተ ደኣ ኮይንካ ከዓኒ ሕቶታት፣ ሃገራዊ ሕቶታት እንዳቕረብካ እንዳቕናዕካ፣ ምሽ ዓንዶይ ትብለና ነይራ፣ ሓበሬታ ክትእክብ ኣለካ፣ ነቲ ሓበሬታ ክትትንትኖ ኣለካ። ስለዚ ምሁራት ኣለውና፣ ንዕኦም ከነስርሖም ኢና። እቲ ናይ ኣድጊ ስራሕ ኣምፅዎ እቲ ሓበሬታታት፣ ዝተፈላለየ ሓበሬታታት ተንትንዎ፣ እቲ ዘሓበረ ሓበሬታታት። ኣብ መወዳእታ መን እዩ ወሳኒ? ህዝቢ። ስኒት ኣነ ክውስን ኣይትብልን እያ። ወሲንና ከዓ ኣይንፈልጥን። ርእይቶና ጥራሕ ኢና ሒዝና ንኸይድ። ንሕና ስኒት ሓደ ብልጫና እታ ናይ መወዳእታ መርኣይዋ ንረብሓ ህዝቢ ዝውክል ቃልስን ብውሳኔ ህዝቢ ዝሕንፀፅ ሜላ ቃልሲ ጥራሕ ኢና ንኣምን። ስለዚ ንሕና ዘዳለናዮ ሰነድ ባዕልና እቶም ኣብኡ ዘለና ተኣኪብና ኣይንወድኦን ኢና። ንኻልኦት ንህብ፣ ይወፅእ ይህብትም፣ ኣብ መወዳእታ ንህዝቢ ፀዊዕና ህዝቢ ጉዳይካ እዩ ባዕልኻ ወስን ኢና ንብሎ። ስለዚ እዚ ኣካይዳ እዚ ንስኻትኩም እውን እንተተኸቲልኩሞ ኣዝዩ ሓጋዚ እዩ ዝኸውን። ህዝቢ ጥራሕ ክወስን ክኽእል ኣለዎ። መራሕቲ ኢልኩም ከተቐምጡ ኢኹም ኣይኮነን? ባህርያዊ ስለ ዝኾነ ጥርናፈ ስለ ዘሎ ክውስኑ ንሶም ክትፈቕዱ እንተ ደኣ ጀሚርኩም ከምታ ቅድም ዝረኣናያ ከምታ ናይ ህግደፍ ዝኾነት ከምኣ ኢና ክንከውን። ኩሉ ውሳኔታት መን እዩ ክውስን ዘለዎ? ንሕና፣ ንሕና ኢና። ብዛዕባ መጻኢ ህይወትና ኢና ንዛረብ ዘለና። ብዛዕባ መጻኢ ዕድልና ኢና ንዛረብ ዘለና። ስለዚ ንሕና፣ ንሳቶም ግን እንታይ ክገብሩ ይኽእሉ? ኣወሃሂዶም፣ ኣኪቦም፣ ጠርኒፎም ናባኹም የምፅኡ። እዚኣ ክንስሕታ ዘይብላ ነገር እያ። ቅድሚ ሕጂ ናብ ዘጋገየና፣ ናብቲ ህጉም ዘእተወና መንገዲ ካልኣይ ግዜ ናብኡ ከይንምለስ። ኣብ ሰብን ኣብ ውድብን ኣሚንና ኢና ሎሚ ኣብዚ ወዲቕና ዘለና። እንታይ ኢና ንብል ዘለና? ብኻልእ ኣዘራርባ ንሰብን ንውድብን ከይትኣምኑ ካልኣይ ግዜ ክንጠፍእ ኢና። ንመን ክንኣምን ክንክእል ኣለና? ንነብስና። ኣምፃያ እታ ጉዳይ ምስ ብሓባር ኮይንና ኢና ንውስኖ ክንብል ክንክእል ኣለና። ተረዳዲእና? ንፅርቲ እያ መስለኒ። ስለዚ ንሰብን ንውድብን ኣይነእምን። ንዓይን ሳልሕን ኣይትእመኑና። እቲ ንብሎ ንሕና ወሲድኩም ግን ተዛተዩ። ተዛተይሉ ረኣይዎ። ይጠቕመኩም እንተኾይኑ ተወስዶ፣ ዘይጠቕመኩም እንተኾይኑ እንዳጓሓፍ ተእትዎ። ንሕና ግን ከነበራብር ኢና፣ ክንሰርሕ ኢና። ንህዝብናን ንሃገርናን ዝጠቅም እንዳበልና ከነምፃልኩም ኢና። ተወዲኣ? ቀላል ምሽ? ተረዳዲእና? ፅብቕቲ። ኦኬ፣ ናብታ ካልኣይቲ ክኸይድ። እታ ካልኣይቲ፣ ምለሰ፣ ምለሰ፣ ምለሰ። እታ ካልኣይቲ ሎሚ ዲስካስ ገብረ ደልየ ዘለኹ እታ ሳእኒ ነይራ። ሳእኒ። ምለሳ፣ ምለሳ። ሳእኒ ኣላ ሕጂ። ኪድ፣ ምለሳ። ኣይትመልሳን ኣለኻ፣ ንቕድሚት ትኸይድ ኣለኻ መስለኒ። ኦኬ። ኬድ ንላዕሊ። ኦኬ። እንታይ እዩ ጸገምና? በታ ሳእኒ እቲኣ ንጭፍለቕ ኣለና። እታ ሳእኒ እቲኣ ናይ መን እያ? ስለዚ ናይ ክሪስማስ ጊፍት ክትሰድሉ ሳእኒ ትደልዩ እንተለኹም፣ እታ ቁጽሪ ሳእኒ ሒዝናልኩም መጺና። ትፈልጡ ኣለኹም እንታይቶም? ሓደ ሲ ንኢሳያስ ሳእኒ ሰዲዱሉ። ዳሕራይ ኢሳያስ ሪእዋስ ብጣዕሚ ፈትይዋ። ገይርዋስ ማዕሪኡ ኮይና። ቴሌፎን ደዊሉ፣ "ስማዕ እስከ" ኢልዋ፣ "እታ ሳእኒ ብጣዕሚ ጽብቕቲ እያ፣ ፈትያ። እቲ ቁጽሪ ሲ እግረይ ከመይ ጌርካ ፈሊጥካዮ? 30 ዓመት እንዲኻ ረጊጽካ።" ምልኪ፣ ንሕና ግን ኩሉ ግዜ ምልኪ ንጋገ ኢና። ኣብ ብዙሕ ዘረባና ንጋገ ኢና። ምልኪ ናይ ሓደ ሰብ ኣሎ፣ ምልኪ ናይ ሓንቲ ፓርቲ ኣሎ፣ ምልኪ ናይ ወተሃደራዊ ኣሎ። ኣብ ኤሪትራ ኩሉ ግዜ እንታይ ኢና ንብል? ኢሳያስ ይመልኽ ኣሎ ንብል። ኢሳያስ ጥራሕ ኣይኮነን፣ ፓርቲ እውን ኣላቶ። ኢሳያስ ተዝመውት ምናልባሽ እታ ፓርቲ ኸ ተኪኣቶ ንዕኡ ካልእ ምልኪ ክትቕጽል ትኽእል ዶ? ተኽእሎ ኣሎ። ስለዚ ሎሚ ከምዚ ኢልና ክንሓስብ እንተዘይክኢልና፣ ዋው፣ ሕጂ ኸኣ እቶም ፓርቲ መጺኦም ክንብል ኢና። እዚኦም ክልቲኦም እንተዘይኮኑ፣ ወተሃደር መጺኡ ነቲ ምልኪ እንተሒዝዎ ኸ? ኣታ እቶም ወተሃደራት እምበር ከዓ ርኢናዮ ምሽ? ኣብ ሱዳን፣ ኣብ ግብጺ፣ ኣብ ገለ፣ ኣብ ሶም እዮም the most organized ይመጹ። ስለዚ እቲ ቃልስና ንዕኡ ከነሸንፎ ኢና፣ ንምልኪ ኢና ከነሸንፍ ንኸይድ ዘለና፣ ንውልቀ ሰብ ኣይኮናን። ኣብ ኤሪትራ እዚ ሰለስቲኡ ዓይነት ምልክታት ኣሎ። ነዚ ሰለስቲኡ ምልኪ፣ እቲ ቃልስና ነዚ ሰለስቲኡ ምልኪ ዝስዕር ክኸውን ክኽእል ኣለዎ። እቲ ስትራቴጂ ናትና ንሰለስቲኡ ምልኪ ዝስዕር ክኸውን ክኽእል ኣለዎ። ተረዳዲእና? ኣብ ስትራቴጂ ክንወጽእ ከለና ክንዘራረብ ኢና። ንግዜኡ ግን ብኸምኡ ጌርና ክንሓስብ ከም ዘለና። ምኽንያቱ እንተዘይኮይኑ ከውሰር ከይትኹሪ። ምኽንያቱ ክሪቲካል ቲንኪንግ ትብለና ኣላ። እቲ ምልክስ ሓደ መዓልቲ ክእለ እንድዩ። ኣነ ከምቲ ዓንተወይ ዝበልኩኹም እንድዩ፣ እዚ ስርዓት እዚ ሓያል ስርዓት ኣይኮነን ነይሩ፣ ሓያል ነይሩ። ንባዕሉ ንባዕሉ እንዳተበላልዐ ዝኸይድ ዘሎ እዩ። ክወድቕ እዩ። ኣብ ድኽመት ናይ ዝነብር ዘሎ እዩ እናተረዳዲእና ምሽ? ብድሕሪኡ ናበይና ንኸይድ ንሕና? እዚኣ እያ እታ ሕቶ። ብድሕሪኡ ኸ ዝገደደ ዋላ ዝጸበቐ ኣብ ኢድና እዩ ዘሎ ኣሕዋተይ፣ ኣብ ኢድ ኩልና እዩ ዘሎ። እንተ ሓሚቕና እንታይ ክንኮን ኢና? ክንጸድፍ ኢና እንደገና። ካልኣይ ግዜ፣ ሳልሳይ ግዜ። ሪሰርች ዝተገብረ ኣሎ። ናይ ሪሰርች ሪዛልት ክነግረኩም ብዙሓት ሰባት ኣይፈትውዋን እዮም። ሪሰርች ዝተገብረ ኣብ ስልጣን ከለዉ ወይ ተቐቲሎም ወይ ሓሚሞም ዲክቴተርስ ዝሞቱ 92 ካብ ሚእቲ ብኻልእ ዲክቴተርስ ተተኪኦም። እታ ዕድልና 8 ካብ ሚእቲ እያ። ስለዚ እንዳረባኸና ዲና ክንነብር? እዛ ሎሚ ንገብራ ቃልሲ ናይ መወዳእታ ደሞክራሲያዊ ስርዓት ክትፈጥር ክትክእል ኣለዋ። ኣይመስለኩምን? 8 ካብ ሚእቲ ጥራሕ እያ ዘላትና ዕድል። ከመይ ጌርና እታ 8 ካብ ሚእቲ ንፈጥራ? እዚ ናይ ሃገር፣ ናይ ዓለም ተመክሮ ጥራሕ እንድየ ነጊረኩም። እስከ ኣብ ሃገርና ኸ ንሕና እቶም ኤሪትራውያን ንበሃል ከ? ምናልባሽ ሓደ ሓደ ግዜ ንጋገ እንዲና፣ ንሕና ኤሪትራውያን ከ ከምኡ ይኮና፣ ንሕና ንብል እንዲና። እስከ ብዛዕባ ኤሪትራውያን ከኣ ክንርኢ ክንፍትን። እንታይ ኢና ኤሪትራውያን? ናይ ብሓቂ በቲ ክሪቲካል ቲንኪንግ ንሕና ኤሪትራውያን እንታይ ኢና? ናይ ብሓቂ ፍሉያት ኢና ከምቲ ንብሎ ዲና? ብጣዕሚ ኣስተውዓልቲ ኢና እንዳበልና ንጀሃረሉ ከምኡ ዲና? እስከ ክንሪኣ ክንፍትን። ናብ ደሞ ንኺድ። ቀጽል። ኔክስት። ሓንቲ ስላይድ ኣላ መሰለኒ፣ ክንመላሳ ኢና እዚኣ። ኦኬ። ረኣይዎ እሞ፣ እዚ ወለዶታት ጌርኩም ውሰድዎ። ቀዳማይ ቪዥን፣ ራእይ። ራእይ ይሓጽረና እዩ። ንሕና ኤሪትራውያን ራእይ ይሓጽረና እዩ። ራእይኻ ንንየው ክትጥምት ዘይትኽእል እንተ ደኣ ኮይንካ፣ ራእኻ ካብ ኣፍንጫኻ ኣሕሊፍካ ክትጥምት ዘይትኽእል እንተ ደኣ ኮይንካ፣ ኩሉ ግዜ ካብ ጌጋ ናብ ጌጋ፣ ካብ ውድቀት ናብ ውድቀት ጥራሕ ኢኻ ትኸይድ። ኣብነታት ክገልጽ እየ። ኤሪትራዊ ኣብነት። ኣብ 50ታት፣ ኣብ 40ታት፣ ኣብ 50ታት ኣቦታትና ይጠቅም ኢሎም ሓሲቦም ምስ ኢትዮጵያ ኢሎም፣ ኣንድነት ምስ ኢትዮጵያ ኢሎም፣ ኢትዮጵያ ወይ ሞት ኢሎም። እቶም ንኤሪትራሲ ገሊኦም ብገንዘብ ተታሊሎም ክኾኑ ይኽእሉ እንድዮም፣ ብዙሓት ግን ካብኣቶም ብቕንዕና ነይሮም ክኾኑ ይኽእሉ እዮም። ንህዝብናን ንሃገርናን እዚ ዘርብሕ ኢሎም። ኣብ መወዳእታ ምስ ኢትዮጵያ ዝተንጸበረትላ፣ ምስ ተጸንበረት ኤሪትራ፣ ኣብ ውሽጢ 6 ወርሒ ኩሎም እቶም ቀንዲ ኤሪትራ ምስ ኢትዮጵያ ዝብሉ ዝነበሩ፣ ኢትዮጵያ ወይ ሞት እናበሉ ዝፍክሩ ዝነበሩ እንታይ ክብሉ ጀሚሮም? እታ ኢትዮጵያ ረኺብናያ፣ እታ ሞት ከኣ ረኺብናያ ክብሉ ጀሚሮም። ደቆም ክእሰሩ ጀሚሮም። ንዕኦም ዋጋ ዝህቦም ስኢኖም፣ ኣዲስ ኣበባ ምስ ከዱ ዋጋ ዝህቦም ስኢኖም። ቀደም ብሬድ ካርፔት ተንጺፉሎም ጃንሆይ ዝቕበሎም ዝነበረ ኤሪትራ ኣብ ጭቡእ ምስ ኣእተወ ቁሊሕ ምባል ኣብይዎም። ኩሎም ተጣዒሶም ክሞቱ ኣለዎም። ኣብቲ ኣይንፈላለ ኣሎ ታሪኽ። ካብኡ ነንብቦ። ስለዚ እንታይ እቲ ጸገም? ኣርሒቖም ክጥምቱ ይኸኣሉ። ኢትዮጵያ ዘይፈልጥዋ ከለውሲ ይምነይዋ ነይሮም። ዘይፈልጥዋ ከለዉ እኮ ይምነይዋ ነይሮም። እዚ ትውልዲ እዚ ኢና፣ ናይዚ ፕሮዳክት ኢና ንሕና ክብል ደልየ ዘሎ። ከቐጽል እየ። ኣብቲ ካልኣይ ትውልዲ ዕድል ክበኩም እየ፣ ደሓን ደሓር ክትዛረቡ። ኣብቲ ካልኣይ፣ ኖ፣ ምለሳ። ኣብቲ ካልኣይ ትውልዲ ገድሊ ኸይድና፣ ገድሊ ኸይድና፣ ናይ ግዳም መግዛእቲ እንተተባሪሩ፣ ኩሉ ሽግርና ክፍታሕ ኢልና ሓሲብና። ስለዚ ኩሉ ኣተኩሮና ናብ ምንታይ ነይሩ? ነቲ ግዳማዊ መግዛእቲ ጥራሕ ምእላይ ኣይነበረን ድዩ? ብኡ እየ ካብ ኣፍንጫና ኣርሒቕና ክንሓልፍ ዘይከኣልና። ጽባሕ ንግሆ ኸ እዚ ምስ ኣለናሲ ካልእ ዘቤታዊ መግዛእቲ ክመጸና ይኽእል ዶ? እንታይ መሐለውታ ንገብር ኢልና እንተንኸውን እኮ ሎሚ ኣብዚኣ ንረኸብና ነርና። ኩልና ኸኣ እንደገና እዛ ንሪኣ ዘለና ኮይና። ደቅና እንታይ ክብሉና ጀሚሮም? ነዚኣ ክትብላሲ ክንድዚ ትረህጻ፣ ነዚኣ ክትግዕታስ ክንድዚ ትረህጻ። ነቲ ንሕና ነቶም ኣቦታትና ከምኡ ኢልናዮም፣ ኢትዮጵያ፣ ኢትዮጵያ ኢሎም፣ ነዚኣ ክትግዕታስ ክንድዚ ትረህጻ ኢልናዮም። ደቅና ንዓና ከምኡ ኢሎምና። ሕጂ ኸኣ ደቂ ደቅና ሎሚ ንሰርሕ ኣለና፣ ጽባሕ ንግሆ ምልኪ ርጊስና፣ ካልእ ምልኪ እንተ ደኣ ፈጢርና፣ እንታይ እዮም ክብሉና? ነዚኣ ክትግዕታ ክንድዚ ትረህጻ። ስለዚ ኣንዊሕና እንተዘይጠሚትና፣ እዚ እዩ ታሪኽና፣ እዚ እዩ ታሪኽና። ኩሉ እዚ ታሪኽና እዚ ከኣ ኣንዊሕና ምጥማት ንስእን ስለ ዘለና እዩ። ንደሞክራሲያዊ ስርዓት ክንተክል ኢና ኢልና ስለ ዘይንሓስብ እዩ ንምባል ዘምጻእኩ ኣብነት እያ። ስለዚ እዚ እንታይ እዩ ዝብል ዘሎ? እንታይ እዩ ጸገም ከ? ምለሰኒ ናብታ ቀዳመይቲ ምስ ነዚ ኩሉ ዝፈጠሮ ምለሳ። ነዚ ኩሉ ዝፈጠሮ ጸገም እንታይ እዩ? ስለምንታይ ኢና ካብ ኣፍንጫና ወጻኢ፣ ካብ ኣፍንጫና ርሒቕና ክንሓስብ ዘይከኣልና? ስለምንታይ ኢና ንሕና ኤሪትራውያን ካብ ሓደ ጸገም ናብ ሓደ ጸገም፣ ካብ ወዲቕና፣ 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 ካብ ምውዳቕና እውን፣ ምውዳቕ ንቡር እንድዩ። ካብ ወዲቕካ ክትስእ ዘይምኽኣል እዩ እቲ ጸገም። እንታይ እዩ እቲ ጸገምና? ወዲቕናስ ካብ ምውዳቕ ከዓ ክንትስእ ኣይከኣልናን። ክልተ ጸገም። እንታይ እዩ እንተ ደኣ ኢልካ፣ ክላሪቲ ኦፍ ቶት። ትሪእዋ ኣለኹም እታ ብርሃን? ክነብርሆ ኣይከኣልናን። ንዑ እያ ትነግረና ነይራ። ኣብርህዎ፣ ኣብርህዎ። ገፊሕ ይኹን እቲ ስኮፕ ናትኩም። ኣጠማምታኩም ገፊሕ ይኹን። እታ ዓሳ ምሽ ርኢኹማ? እተን መዓት ነይርወን ንኹሉ እንተታት ኣምጻዮ። እንተ፣ እንተ፣ ከምዚ እንተኾይኑኸ፣ ከምዚ እንተኾነኸ፣ ጽባሕ ንግሆ ከምዚ እንተጋጠመናኸ ዝብል ኩሉ ኣምጻዮ። ሽዑ ንኹሎም እዚኣ እንተኾይና፣ ኦ፣ ከምዚኣ ኣላትና። እዚኣ ከይትኸውን ብኸምዚኣ ጌርና ክንኣስራ ኢና ክንብል ክኢልና ነይርና እንተንኸውን፣ ካብ ግዜ ናብ ግዜ እንዳወደቕና ኣይምኸድናን። ወዲቕና እውን ክንትስእ፣ ምትሳእ ኣይምኸኣልናን፣ ኣይምሰኣናን እያ። ስለዚ ክላሪቲ ኦፍ ቶት፣ ንጹርነት ኣብ ኣተሓሕዛ ኣብ ጉዳይና ሕማቓት ኢና። ብኡ ኢና ሕጂ ስኒት ነዚ ከነበራብር ንፍትን ዘለና። ንጹርነት ክንፈጥር ክንክእል ኣለና። ኣይንደቅስ ኣሕዋተይ። ንኹሉ ነገር ብኹሉ ሸነኹ ንጠምቶ ኢና ንብል ዘለና። ንካትዓሉ። ኣብ መወዳእታ ኣብ ሓደ መረዳእታ ንብጻሕ። ግድ፣ ግድ። ስለዚ ሓደ ካብቲ፣ ካብ ኣፍንጫና ኣርሒቕና ክንጥምት እንተኾይና፣ እቲ ማይንድሰት ናትና ክልወጥ ክኽእል ኣለዎ። ኣተሓሳስባና እዩ ሓደ ካብ ኣፍንጫና ንደገ ንነዊሕ ክንጥምት ዘይኽእለና ዘሎ። ሕጂ ሓንቲ ሕቶ ክሓተኩም እየ። ኣብ ኤሪትራ ሲ መን እዩ ለውጢ ዘምፅእ? ብዙሓትና እንታይ ኢና ንብል ዘለና? ኣብኡ ዘለዉ፣ ኣብ ኤሪትራ ዘለዉ እዮም ለውጢ ዘምፅኡ ምሽ ኢና ንብል? ከምኡ ንብል? ሽዑ እንታይ ክንብል ኣለና? ከምኡ ንዝበለ ማዕፆ ከፊትና እሞ እንታይ ክትገብር ደኣ መፂኻ ኣብዚ? እንድሕር ብኡ ኮይኖም ዘለዉ እንድሕር ለውጢ ከምፅኦም ትብል ኮይንካ እንታይ ክትገብር ኣብዚ ኮፍ ኢልካ ኣለኻ? ገዛኻ ኪድ። ንለውጢ ተዳለኻ። ኣብዚ ኮይነ ኣነ ለውጢ ክመፅእ ፅልዋ ክፈጥር እየ። ኣብዚ ኮይነ ኣነ ለውጢ ከምፅእ እየ ክንብል ክንክእል ኣለና። እዚ ማይንድሴት እዚ ቀሊል ኣይኮነን፣ ሓያል እዩ። ንሕና ሲ እቶም ንኢሳያስ ናብዚ ዘብፅሕዎ ሰባት ንሶም ሲ ለውጢ ከምፅኡልና ንፅበ። ኣነ እንድዒ ከምኣ ጌራ ትገርም ነገር ከማን የላን። ትማሊ ብቐደም ትማሊ ሰሚዕኩሞ ኣብ ኣሰና ወፂኡ ዝነበረ ሓለፍቲ ናይ ገለመለ ተኣኪቦም ከምዚ ኢሎሞም ገለመለ ገለመለ። ሕጂ ካብኣቶም ሲ ለውጢ ንፅበ ኣለና። እቲ ዝሰማዕናዮ ግን እንታይ ስድራ ቤታዊ ነቐፌታ እዩ ነይሩ። ክልውጡ ዝደልዩ እንተዝኾኑ እንታይ ዘዛርብ ኣለዎም? እታ ጠበንጃ ምስኦም፣ እታ ገለ ምስኦም ኣይኮነትን? ንክልተ ሰባት ከማን ለኪሞም ክኸዱ ክእሉ ነይሮም። ስድራ ቤታዊ ኢና ሰሚዕናዮ። ከምዚ ግበሩ፣ ከምዚ ግበሩ፣ ከምዚ ግበሩ። እንደገና ንሕና ከኣ ካብኦም ለውጢ ንፅበ። እዚ እንተ ደኣ ኮይኑ ካብኦም ለውጢ ንፅበ እንተ ደኣ ኣለና ኮይና ንግደፎ ቃልሲ፣ ገዛና ኮፍ ንበል። እቶም ምስኡ ኮይኖም ኩሉ እከይ ስራሕ ዝሰርሑ ዘለዉ ንኢሳያስ ዘይኮነስ ንነብሶም ዝከላኸሉ ዘለዉ ንሶም ለውጢ ከምፅኡልና ንፅበ። ንዕኦም ስዒርናዮም ክንከይድ ክንክእል ኣለና ኢልና ክንሓስብ ክንክእል ኣለና። ኣይመስለኩምን ኣሕዋተይ? ፅቡቕ። ስለዚ እዚኣ እቲ ማይንድሰት ናትና ክንገብር ንኽእል ኢና ክንብል ክንክእል ኣለና። ንሕና ኣይንኽእልን ኢና እንተ ደኣ ኢሉካ ንስኻ ማይንድሰት ናቱ ክንቅይረሉ ክንክእል ኣለና። ኣነ ክንክእል ኣለና። ከመይ ጌርና ንኽእል? ንዘራረበሉ፣ ንመያየጠሉ። ኩሉ ግዜ መንገዲ ኣሎ ኣይመስለኩምን? መንገዲ ኣሎ። ክገብር እየ እንተኢልካ መንገዲ ኣሎ። ስለዚ እዚኣ ኢና ጠፊኣትና ዘላ እሞ እቲ ክላሪቲ ኦፍ ማይንድ ንሕና ንፁርነት ናይ ኣተሓሳስባ ይጎድለና ኣሎ ኢና ንብል ዘለና ስኒ። ስለዚ ከምዚ ዓይነት ንፁርነት ኣተሓሳስባ ይሃልወና። ክንገብር ኢና፣ ክንልውጥ ኢና ኢልና ንበገስ። ሓደ ሓደ ግዜ እቶም ንኣሽቱ እንድዮም ንብል፣ እቶም ዓበይቲ ኸ ተታራና ኣለና። ንሕና እዞም ኣረግቶት ሕጂ ዝበርሰስና ከማይ ከም ኣነ ንስኻ እውን ከማይ ኢኻ። ብውሕዱ ኮፍ ኢልና ነቶም ንኣሽቱ ክኸውን ዝኽእል ከነፍሪ ንኽእል እንዲና። ንሰርሕ ከለና ከምኡ ኢልና ንሕሰብ። ተታራና ኣለና ኩሉና። ስለዚ ኣይንድከም የሕዋተይ፣ እቲ ማይንድሰት ናትና ንቐይሮ። ክንስዕር እንተ ደኣ ኮይና ማይንድሰት ናትና ከይቀየርናዮ 30 ዓመት ሙሉእ ነዚ ስርዓት እዚ ተቓሊስናዮ ካልእ 30 ዓመት ወሲኽና ከማን ከነሸንፎ ኣይንኽእል ኢና። እንተ ማይንድሰት ናትና ክንገብር ኢና ኢልና እንድሕር ተበጊስና ግን ክሓጽር እዩ። ኣጠማምታና ኩሉ ግዜ ሲስተምስ ቲንኪንግ ክኸውን ክኽእል ኣለዎ። ነጺልና ኣይንርአ፣ ነጺልና ኢና ንርኢ ኩሉ ግዜ ንሕና። ብሙሉእ ሙሉእ ስእሊ ንሓዝ። ከም እንታይ ኢለኩም ዓንቶይ ኣብ ኤሪትራ ምልኪ ኣሎ ዶ? እወ፣ ኢሳያስ ንብል ነርና። ኢሳያስ ጥራሕ ኣይትበል። ኢሳያስ ምስ ከደ እታ ፓርቲ እውን ጽባሕ ንግሆ መላኺት ኮይና ክትመጽእ ትኽእል እያ። ምሽ ኢልና? ኣብ ኢትዮጵያ ምሽ ደሞክራሲ ኣሎ፣ ቅዋም ኣሎ፣ ገለ ተባሂሉ? ኣብ መወዳእታ ሕጂ እንታይ ይብሉ ኣለዉ? እታ ኣብኡ ዝነበረት፣ ኣብ ስልጣን ዝነበረት ፓርቲ ሲ እንታይ ኮይና ኢሎማ? ገባቲት ነይራ፣ ኣንደሞክራቲክ ነይራ፣ ገለ ምሽ ትበሃል ኣላ። ስለዚ ቅዋም ንበይኑ ኣይ ለውጢ ይምጻልናን እዩ። ሰባት ጥራሕ ኣይኮኑን፣ ፖለቲካዊ ሰልፍታት እውን ዓብለልቲ ክኾና ይኽእላ እየን። ከመይ ገይረን ከይዕብለላ እንታይ ኢና ክንገብር ዘለና? ጽባሕ ንግሆ ኣብ ኤሪትራ ፖለቲካዊ ሰልፍታት ክህልዋ እቲ ደሞክራሲ ይፈቅድ እዩ። ሓንቲ ዓብላሊት ሰልፊ ከይትህሉ፣ ጽባሕ ንግሆ ከኣ እንደገና ከምኡ ከይንወድቕ እንታይ ኢና ክንገብር ዘለና? እንታይ መከላኸሊ ኣሎ? ኮፍ ኢልና ንዘትየሉ። ሳልሳይ፣ ፕሮኣክቲቭ ኤንድ ሪኣክቲቭ። ፕሮኣክቲቭ ኣይኮናን። ፕሮኣክቲቭ ዲና? ታሪኽ ሰሪሕና ንፈልጥ? ካልእ ታሪኽ፣ ታሪኽ ዝተሰርሐ ጥራሕ ኢና ክንትንትን፣ ክንዛረብ ንውዕል። ኣይመስለኩምን? ኢሳያስ ከምዚ ገይሩ፣ እቶም ወተሃደራት ከምዚ ገይሮም፣ ደሓር በዚ ወፂኦም፣ ደሓር በዚ ኣትዮም፣ ገለ መለ ክንብል ኢና። ንሕና ታሪኽ ሰራሕቲ ዲና? ንሕናሲ ታሪኽ ንሕና ክንሰርሕ ክንክእል ኣለና። ንሳቶም ሽዑ ክዛረቡ ኣብኡ ኮፍ ኢሎም ንሳቶም ኣንቱም ሰባት እዘን ይኣክል ዝብሎ እምበር ከምዚ ገይረ ባይዘወይ ሓንቲ ዝሰማዕኩ ኣላ። እቶም ላዕለዎት ሓለፍቲ ናይ ሴኪሪቲ ተኣኪቦም ንይኣክል ክንብትና ፈቲና ኣይተዓወትናን ኢሎም። ንሰለስተ ውድባት ጥራሕ ካብዞም ኩለን ንሰለስተ ውድባት ፃዕርኹም እዩ ውፅኢትኩም እዩ። እምበኣርከስ ክቡራትን ክቡራን ሰማዕትና ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።